رابعي كفال ካልኦት ብዙሓት ጎዳጉዲ በቲ ትስዕብ ለይትኻ ወይታን ኣነን ከም ቀደምና ናብ የማናይ እግሪ ሲኦል ከና ንጎይታና ረእኾን ፍቕሩ ኣብቶም ዝጠፍኡ ኾነ ኣባና ብህይወት ኣብ ንነብር ኣዝዩ ብዙሕ ምዃኑ ኣስተውዕል ነበርኩ። ናባይ ግልጽ ብምባልካ ጓለይ ሓደ እኳ ክጠፍእ ፍቓድ ኣቦ ኣይኮነን። ሰባት ብሰይጣን ተታሊሎም ደድሕሪኡ ስለ ዘስዕቡ ጥራዩ ትሽግር። እግዚአብሔር ይቕረ ባህሊ ኣምላኽ ፍቕርን ካብ ምዃኑ ዝተለዓለ እዞም ኣብዚ ትርእዮም ዘለኺ ዝገብሩ ይግበሩ እምበር ኣብ ምድሪ ኸለዉ ናብኡ ብንስሓ እንተዝምለሱ ነይሮም እዚ ኩሉ ሽግር ኣይምተረኸበን በለኒ። ካብ ገጹ ዓብይ ርሕራሕየ እንዳተጸባረቐ ጎይታ ብምቕጻል ብመንጎ ብዙሓት ከም እቶን ዝባርዑ ጎዳጉዲ ሓለፍና። ብዙሓት ኣብ ውሽጢ እቲ ጎዳጉዲ ዝሳቀዩ ሰባት እውን ተመልከትና። ብልበይ ኣታ ጎይታ ክንደይ የሰንብድ እዩ እዚ እንዳበልኩ ብመንጎ ጎዳጉዲ ንሓልፍ ነበርና። ብዙሓት ነብሳት እውን ከም ኣዕጫው ይቃጸላ ነበራ። በቲ መንገዲ እንዳሓለፍና ዝሓረረ ዓስከሬን እምበር ስጋ ዘይብሉ ኣእዳው ሰባት ንየሱስ ንመሓዝ ይጋደላ ነበራ። ኣቐዲመ ከም ዝገለጽክዎ ኣብ ገለገሊኡ እቲ ኣካላት ሓውሲ ጨዓይ ዝመስል ዝቐምረረን ዝመሽመሸን ትርፍራፍ ስጋ ነበሮ። እቲ ነብሶም ከዓ ከም ሓሙኽሽታይ ጠቓ መሲላ ኣብ ውሽጢ እቲ ዓስከሮኖም ትርአ ነበረት። ካብቲ ኩሉ ዝስቀይዎን ኣውያቶምን ከዓ ንኹሉ እቲ ኣብ ሲኦል ዘሎ ተስፋ ዘይብሉ ናብራ ከም ዝርድእዎን ከም ዝፈልጥዎ ንርዳእ ነበርኩ። ካብዚ ሓሊፈ እውን እቶም ኣብ ሲኦል ዘለዉ ኩሉ እቲ ኣብ ምድሪ ኸለዉ ዝተነግሮም እሞ ዝነጸግዎ ቃል ኣምላኽ ኮነ ካብቲ ኣትዮሞ ዘለዉ ሲኦል ተስፋ ኾነ መውፂእ ከም ዘይብሎም ንዘለኣለም ኣብቲ ናይ ሓዊ ስቃይ ከም ዝተርፉ ይርድኦም እዩ። ይኹን እምበር ክርስቶስ ክሓልፍ ምዝረእይዎ ግና መን ይፈልጥ እንተደንገጸልና ኢሎም ብዘይ ቅጽበት ኢዶም ዘርዚሮም ይመጣጠሩን ምሕረት ይልምኑን ነበሩ። ቁሩብ ሕልፍ ኢልና ኣብ ሓደ ጉድጓድ ደው ብልና። እቲ ጉድጓድ ከምቲ ኣቐዲሙ ዝሓበርክኹም እቶን እዩ ዝመስል። ኣብ ውሽጢ እዚ ነዳዲ ጉድጓድ ከዓ ናይ ሓንቲ ጓል ኣንስተይቲ ድምፂ ዘለዎ ዓስከሬን ብዓውታ ናብ ጎይታ ትጽውዕ ካብቲ ዝተለዓለ ባርዕውን ከናግፋ ትምሕፀኖ ነበረት። ጎይታ ነዛ ጓል ኣንስተይቲ ብፍቕሪ እንዳጠመተ ኣብ ምድሪ ኸለኺ ናባይ ክትመጽእ ልብኺ ከተንጽህን ደጋጊመ ፀዊዕኪ ተማሕፂነክን ሕሉፍ ሓሊፍኒ ፍርቅሌቲ ኣብ መደቀሲ እንዳመጻኹ ብፍቕርን ምሕረትን ንኽትምለሲ ተወኪሰኪ ለሚነኪ ብመንፈሰይ እውን ደጋጊመ እቲ ናይ ምምላስ ግዜ ከየብቅዐ ክትምለሲ ይኽሰብ ከይሰልከኹ ለመንኩኺ ደጋጊንከ ግና ብኸናፍርክ ጥራይ እምበር ልብኺ ካባይ ኣጸቢቑ ርሒቑ እዩ ዝነበረ። ልብኺ ኣበይ ከም ዝነበረ ፈልጦ ነይረ። ልኡኻተይ ሰዲደውን ካብ ሓጢኣትኪ ብንስሓ ናባይ ክትምለሲ ደጋጊመ ሓተትኩኺ። ናባይ ክትምለሲን ንብዙሓት ናባይ ንኽመፁ ክትሕብርዮምን ኣባኺ ዝነበረ ንሰናይ ዕላማ እኳ እንተገለጽኩልኪ ብኡ መጠን ድማ ኣርሓቅኪ ናብ ዓለም ተዓዘርኪ እምበር ናባይ ክትምለሲ ኣይፈተኸን። እዛ ሰበይቲ ከዓ ጎይታይ ኣይትዝክርን ዲኻ ከመይ ኢለ ናብ ቤተ ክርስቲያን ከም ዝኸድኩ ሰናይ ግብሮውን ከም ዝነበረኒ ኣነ ባዕለይ ናይ ቤተ ክርስቲያንካ እኳ እንዶ ኣይነበርኩን ኣብ ህይወተይ ጻውዒት ከም ዘሎካ ፈሊጠውን ዋጋ ከፊላ ንጻውዒትካ ተቐበልኩ በለት። ኢየሱስ ከዓ ከምዚ በላ ኣቲ ሰበይቲ ክሳዕ ሕጂ ዶ ሓሶትን ሓጢኣትን ኣይሓድገክን? ኣነ ጸዊዕክ ንስኺ ግና ይመለስክለይን ኣይሰማዓክንን እውን እወ ኣባል ናይ ቤተ ክርስቲያን ነርክ ግናኸ ንሱ ጥራይ መንግስቲ ሰማይ ንምእታው ኣኸለ ኣይኮነን። ሓጢኣትኪ ብዙሕ ነበረ ግናኸ ኣይተነሳሕክን። ንብዙሓት ንቓለይ ክጠራጠሮ ገበርኪ። ንዝበደሉኺ ይቕረት ዘይትብሊ ሕስምቲ ነበርኪ። ኣብ መንጎ ኣመንቲ ክትኮኒ ኸለኺ ፍቕርትን ኣገልጋልትን ትመስሊ ነበርኪ። ትሕስውን ተታልልን ትሰርቅን ነበርኪ። ኣይተነሳሕክን ከዓ ብኡ ኣቢልኪ ናብ መንፈስ ምሕብባል
أمرحكي كلتا عينت هيوز حيسكون تملالسكي تاتسبب قط زبلت دقة تفلتيا كوانت نبركي أي تقعسكيان عسعيبو يسوس بلا بتس وساخون كلتا زعينتو لسان أدرخي بزعبا اتم بخرستوس أحواتكي بزح قالات فردن مكون نتصابن تزاربكي بزعبا رأسخقنا كابقوم نلعالي قدس خمزو خنكي تزاربي نبركي لبخقنا بخفاءات حاتيات مليو نبره عزيخي ترار سلنتي ناي فقري لوهات منفسي أي سعفكيون نسب بدقيو تفرديو بحقي ولدوكوا كنسوم نسخقنا كم قزعي رأخيو من هو بقالات كي غتفكرني تزاربكي لبخقنا خباي أزي روحو نبره نمن قدي تفلتيو ترديو نكوان تنبركي نأملاك تتاللن كتقبرن جيزي حلفكي እግዚአብሔር ካኽ ነዚ ሁሉ ይፈልጠዩ ከመይሲ ንሱ ሁሉ ዝፈልጥ ስለ ዝኾነ ብሓቂ ንኣምላኽ ከተገልግሊ እንተትኾኒ ሎሚ ኣብዛይ መሃለኸን ንሰይጣንን ንኣምላኽን ብሓደ ግዜ ከተገልግሎም ኣይከኣልን እዩ ኢየሱስ ናባይ ግልጽ ኢሉ ኣብዚ ናይ መወዳእታ ዘመን ብዙሓት ካብ እምነት ክዝምብሉ ንመናፍስቲ ስሕተትን ምትልላልን ክስዕቡ ንሓጢኣት ከገልግሉ እዮም ካብ ማእኸሉን ተፈለዩን ውፁን مسآتهم أي تقعزو تتنقعو كابتي سبيتي اندارحقنا بزخدنا يومتن اتا سبيتي أفا خفيتا ختماررن محالا حاسوت نيسوس كترغمون جمرت بحرق أنن قطعن جدرت أكالي دخيمي كوا انت نبرقو عزناقنا قتلنا أبتي خالو قدقادون كالو عسكرين نبره قدمي نابتي قدقاد ممسحنا شتا موتي شتت نبره إذا عسكري نزون كمتم كالوت يمثل نبره بخيات كل اتن نبسات كسمع كله مسؤوم يبكي نبركو نتا عسكري اندار أخو خا إذا مسكين فترة زي انتهي زقبرو كون يخون نابزي بزي كازل أو لو ما وسق أين سنباد تسفا زي بلو متسأي زي بلو بوتاخ متسأزخالي بمبالتما قرمكو دمت سبيتي كابت عسكرين كدامت مسمعكو تنبلكو تزغر من نجر اتا سبيتي اوشت اتحاو خوينا قال املاخ تقس بمبارايو تغري ما ان غويتا اذا سبيتي قال املاخ اندا سبخت ابزن انتي تغبرالا الى توكسكو صنيل كسمعي بلني غويتا تا سبيتي يسوس ايوت منجدن حقن هيوتن بزيبو حد اكوناو بخمت ايكلنيو يسوس برهان عالميو نابو نعو نسو خدحنكميو زاربكم بزحات كابتم طفات نفسهم نفساتون كبيبو ما يسمعوا نبرو قاليهم يمحلون يرغموان قاليهم كتقارصو يطنقوا قاليهم حق خديغي قال تسفالو نايب كابزخ خنوص انخل دو يمسلكي بلو ويتا بجاخا ما حرنا بجاخا خابز اوطانا اندابلو بسقاي زملأ دمصي نتاير على سو انا انتي يقبر كم زنبر أي تردانن تاسباخيت سبيتي نمنتاي أبسيول كم زأتوت كبرها لا يكالن قويتاخا حسابي ترديون حتى كم زسعب كبل ملسلي قالي نزات رئيا سبيتي أب 3 عامت عدمي عليك تسبغن وانجليك تمسكرن تطوعكوا نزتفالاليو سبات أبت أكال زخونة بيتي بزتفالالي عيوتات كعيو تصوعهم انتو خونة انتدأ سب أيكون سبيتي قال ودي نزت أو عزي تقبلوا منفسي لك زاسب زيا أو عتي تقبلا نبزحة عمتات سريحة لون بفلتة أملاخ عند عبيت عند وسختن كدت دمت أي فليا ختللن بزح سناي جبري تجبرلين جمرت قالي بجبو تتصنع أزو تيرات تتصلن بأمتن بزح ملسي صولتا زرخبت نبزحات بمن قد قدسنا زمرحت مبارسي مخانا أبت بيتاون امنت نبرت انتخونه كم معلتات حدا معلتي سبايا مسكال سبيتي زمدنا خمزي جمرة فلتت بعال بيتا محرت كوا انت حتتا نساقنا أزيا تماررتن تمحروخ خونه حدارا قتدحنا يفتوتن حقيو سبايا خفوق كبيدن حاتيات يفتيمو انتخونه إذا سب إذي أتصبقك إذا سب إذي أتصبقك اللي تفلتني يا نيرا كمي جيرا خمز محارن كافتناون بخمي كتملوغن تفلت يعني نيرا سبقا رقاقي مخ
ክትሓድገሉን ተወከሳ ተኾነ ቁጣዓ ኣሱር ሰዲዱ ኣውሽጣኽ ዓቢ ቦታ ሃበቶ እቲ ጉዳይ ናብ ባይ ክትሕልፎ ኣይፈተወትን ካብ መዓልታት ንመዓልታት እንዳተማረረት ብልባ ከዓ ኣነ ብተወፋይነት ንኣምላኽ የገልግል ሰብኣየ ከዓ ምስ ካልእ ሰበይቲ ይብዕልክ እዚ ቁኑዕ ኢልካ ትሓስብ ኢላ ከዓ ንዓይ ተወከሰትኒ ኣነ ከዓ ኣይፋልን እዚ ቁኑዕ ኣይኮነን ተኾነ ግና ናባኺ ብንስሓ ተመሊሱ እንደገና ዘይደግም ከዓ ቃል ኣትዩልክ ይበልኳ ክሰምዓኒ ጓለይ እስኪ ናብ ልብኺ ተመለሲ እሞ ንስኺ ከምኡ እንተ ትፍጽም ይበልኳ ቅድስትየ ንሱ ግን ሓጢአተኛይ ብምባል ክትሰምዓኒ ኣይከኣለትን ካብ ጸሎትን ምንባብ ቃል ኣምላኽን ከዓ እንዳረሓቐት ከደት ምስ በዓል ቤታ ጥራይ ዘይኮነ ምስ ኩሎም እቶም ኣብ ከባቢኣ ዘለዉ ብጾታ ብሕርቃን ነድርን ተላዕለት ቃል ኣምላኽ እኳ ትጠቅስ እንደነበረት በዓል ቤታ ግና ፈጺማ ክትምሕሮ ኣይፈትወትን ንዓይ ፈጺማ ክትሰምዓኒ ኣይከኣለትን ውሽጣ ምረት ተመሊኡ ኣብቲ ፍቕሪ ዝነበሮ ልባ ቅትለት እንዳነገሰ ከደ ሓደ መዓልቲ ከዓ ካብ ምሕር ቁጣዓ ዝተለዓለ ንሰብኣያን ነታ ሰበይትን ቀተለቶም ሰይጣን ስለ ዝተቋጻጸራ ከዓ ብኡ ንብኡ ገዛእ ርእሳ ቀተለት እታ ምስኪን ሰበይቲ ኣብ ሲኦል ኮይና ብጣዓሳ ክትዛረብ ጀመረት ጎይታ በጃኻ ሕጂ ክምሕሮ ፍቓደኛ እየ ካብዚ ጥራይ ኣውፃኒ ክእዘዘካ እየ ተመልከት እሞ ጎይታ ቃልካ እኳ ዝሰብኽ ዘለኹ ኣብዚ ኮይነ ቃልካ ስለ ዝሰበኹ ድሕሪ ቁሩብ ኣጋንንቲ መፂኦም ናብቲ ዝኸፍአ ናይ ስቃይ ቦታ ክወስድንን ከሳቕንን እዮም ስቃየይ ከዓ ኣዝዩ ክበዝሕ እዩ ጎይታ በጃኻ ልምነካ ኣለኹ ካብዚ ክተውፃኒ ኣነ ንበዓለይ በቲ ዝሪኦ ዝነበርኩ ነገር ኣዝየ ፈራሕኩ ምስ እዛ ምስኪን ሰበይቲ ኮይነ እንዳበኸኹ ከዓ ንጎይታ ጎይታይ በጃኻ ካብ ኩሎም ምረት ልቢ ሓልወኒ ንጽልእን ቂምን ናብ ልበይ ከኣቱ ከይሓድጎ ጸጋኻ ሃበኒ ብምባል ተባሕፀኮ ጎይታ ከዓ ንዕናይ ንቐጽል በለኒ ኣብቲ ዝቕጽል ዝነበረን ዝነድድ ጉድጓዱን ሓደ ዓስኬር ነበረ እዛ ዓስኬርን እዚ ናይ ሰብኣይ ኣካል ኮይኑ ጎይታ በጃኻ ንምንታይ ኣብዚ ከም ዘለኹ ሓብረኒ ብምባል ከዓ ይጣራዕ ነበረ ጎይታ ከዓ ሰላም ህድእ በል ንምንታይ ኣብዚ ከም ዘለኻ ይርዳእካ እዩ ትፈልጥ ድማ ኢኻ በሎ በጃኻ ካብዚ ኣውፃኒ ሰናይ ሰብ ከዓ ክኸውን ኢሎ ክልምን ጀመረ ጎይታ ከዓ ኣብ ውሽጢ ከርሲ ሲኦል ኮንካ እኳ ምሕሰብ ኣይሓደካን በሎ ጎይታ ናበይ ግልጽ ኢሉ ከምዚ ክብል ጀመረ እዚ ሰብ እዚን ናብ ዝኽመጽእ ከሎ ወዲ 23 ዓመት እዩ ነይሩ ንወንጌለይ ክሰምዕ ኣይፈቐደን ኩሉ ግዜ ቃለይ ይሰምዕ ኣብ ቤተይ እውን ይመላለስ ነበረ ብመንፈሰይ ናብ ደንበ ድሕነትና እኳ እንተጸንበርክዎ ንሱ ግና ንዓለም ፍትወታ እንዳኣባሃገ ብዙሕ ናይ መስተ ወልፍታት ባህጊ ስለ ዝነበሮ ነፃውዒተይ ከድህበሉ ኣይከኣለን ኣብ ቤተ ክርስቲያን እኳ እንተዓበየ ህይወቱ ግና ክውፊ ፈቃደኛ ኣይነበረን ሓደ መዓልቲ ክበካየ እንተኾነ እታ ንሱ ዝበላ መዓልቲ ኣይመጸቶን መወዳእ ኣርከበቶ ሓደ ለይቲ ፓርቲ ድሕሪ ምሕዳሩ ኣብ ሓደጋ መንኪና ኣተወሞ ብኡ ንብኡ ሞተ ሰይጣን ክሳዕ መወዳእታ ኣታለሎ ብዙሓት ካልኦት እውን ምስኡ ተቐተሉ ሰይጣን ክቐትልን ክሰርቕን ከጥፍእን ወይ ክዕኑን እዩ ዝመጽእ መን መሃብ እዚ መንእሰይ እዚ ንቃለይ ሰሚዕ እንተዝኸውን ሓደ እኳ ክጠፍእ ፍቓድ ኣቦይ ኣይኮነን ሰይጣን ንነብሱ እዚ መንእሰይ እዚ ደልያን ብሸለልትነትን ሓጢአትን ከቢድ መስተን ከዓ ኣዕነዋ ኣብዚ እዋን እዚ ብዙሓት ነብሳት ኮነ ኣባይቲ ብሰንኪ ኣልኮላዊ መስተ ግዳይ ሰይጣን ኮይነን እየን ገና እውን ይቕጽል ኣሎ መን መሃበ ኣህዛብ ንዓለም ፍትወታን ትምኒት ንግዚኡ ሓላፊ ምዃኑ እንተዘስተውዕሉ ዝኾንኩም ዓይነት ወልፈኛታት እንተኾንኩም ናብ ኢየሱስ እንተመጻኹም ካብ ኩሉ ዓይነት ኣልኮላዊ መስተ ከናግፈኩምን ይጽውዕ ክሰምዕዎውን ክሕግዘኩምን ዓርኪ ክኾነኩምን ድሉው እዩ ኣስተውዕሉ ኢየሱስ ክርስቶስ ካብ ነፍሱ ንላዕሊ እዩ ዘፍቅረኩም ንኹሉ ሓጢአትኩም ይቕረ ዝብል ፍቓድን ክእለትን ኣለዎ ምርዕዋት ኣመንቲ ካብ ዝሞት ክትሕልው ጎይታ የጠንቅቕ ካብ ሓዳርካ ወፂኻ ትምኒት ናይ ዝሞት ምዕልዓል ዋላ እውን ኣይፈጽም እምበር ንበዓሉ ናይ ልቢ ሓጢአት እዩ መንእስያት በጃኹም ካብ ሓሽሽ መስተ ኾነ ካብ ዘይግባእ ስጋዊ ርክብ ማለት ዝሙት ተሓለዉ ሓጢአትኩም ብምሕረቱ ከተንጽሁ እዩ ኣምላኽ ግና
ግዜ كلكم تملالسوا ዘሸግረኩም ልምታት ምስህሉ ነቶም ብጎይታ ዝሓይሉ ኣመንታ ሓዋትኩም ረኽብዎም ኩሉ ዘሸግረኩም ኣካፍልዎም ንኩሉ ዝበኣሰኩም ሓጢያን ንምፍታን ኣብ ዛ ዓለም እዚኣ ግዜ ከተጥፍኡ ምቅላስኩም ድሓር ከተሕጉሰኩም እዩ ናይ ምድሓንኩም ምምላስኩም ዕድል ብሞት ከይተቋረፀ ተጊኩም ተመላለሱ ሰይጣን ዓለም ንምስሓት ከም መልአኽ ብርሃን ኮይኑ እኳ ይመጽእ እዩ ስለዝኾነ እዩ እዚ ኣብ ላዕሊ ክትርእይዎ ዝጸናሕና መንእሰይ ናይ ዓለም ሓጢያት ክስሕቦን እቲ ቅዱስ ቃሉ እኳ እንዳፈለጠ ክነሱ ዓለም ክትማሩኹን ዝፈቀደላ ምናልባት ሎሚ ጥራይ ባርቲ ክሓድረ ጎይታ ይርዳኣለዩ ድኻመ እዩ ኢሉ ይኸውን ግና ክሞት ምሕረት የብሉን ካብቲ ዝግባእ ንላዕሊ ተጸቢዩ ናይ ምምላስ ዕድሉ ከሎ ገና ኣይተጠቀመሉን ነቲ መንእሰይ ምስ ረኣኹ ኩነታተይ ደቀይን ተዘከረኒ ኦ ጎይታ ጸጋ ሃቦም ንዓኻ ከገልግሉኻ ከኣበልኩ ርድኣኒ እዚ ጽሑፍ እተንብቡ እተፍቅሮን ኣሓት ወላዲ ደቂ ወይ ኣዕሩኽ መሓዙት ኣለዎም በጀኹም እቲ ግቡእ ግዜ ከይተወድአ ብዛዕባ ኢየሱስ ንገርዎም ካብ ሓጢያቶም ክንስዑ ክምለሱን እሞ ኣምላኽ ክምሕሮምን ክቅድሶምን ከም ዝደልን ከም ዝኽእልን ሓብርዎም ብኽያት ናይቲ መንእሰይ ንመዓልትታት ካብ ልበይ ክወፃ ኣይካለን ጣዕሱኡን ብኽያቱን ፈጺሞ ኣይክርስዖን እየ ትዝሓርር ዘቃረየን ናይ ሓሙኽሽቲ ጣቓን ዝመስል ዝቃረየን ነፍሳት ኩሉ ትዝመስመሸ ጨናን ሽታን እንተን ጎዳጉዲ ኾነ ዝተረፎ ኸበሮ ኣዒንቶም እቶም ሓዊ እናበልዖም ኣብ ዓስከረን ፈለኽለኽ ዝብሉ ሓሳኹን ካብ ዓይኒ ሕልናይ ክርሕቑ ኣይካሉን ተዓስከረ ናይቲ መንእሰይ ኣእዳው ኣልዒሉን ኢየሱስ እንዳለመነ ናብቲ ካልእ ጎድጋድ ጉዕዘና ቀጸልና ኣነ ኸኣ ክቡር ጎይታይ ንቕጽል ሓይሊ ሃበኒ በልኩ ብቅድሜና ኸኣ መሪር ብኽያት ናይ ሓንቲ ሰበይቲ ሰማዕኩ ሲኦል ብምሉእ ብኽያት ጥራዩ መሊኡ ህድኣት የብሉን ኣይደንጎናን ብኡልብኡ ናብታ ሰበይቲ ክትበኸሉ ዝነበረት ጉድጓድ በጻሕና ብምሉእ ሓይላ ካብቲ ንኽትወጻሉ ንኢየሱስ እትልመኖ ዝነበረት ጎይታ ከኣበለት ኣብቲ ቦታት እዚ እኹል ዶ ኣይተሳኣኹን እዚ ዓስከሬን ብብኽያትን ብምሕንቃቕን የንቀጥቅጥ ነበረ ንድምፀይ እውን ምረት እቲ ስቃይ ኩልንትናኣ ጎልቢብዎ ነበረ ኣነ ኸኣ ኣታ ኢየሱስ ገለዶ ክትገብሮም ኣይትኽእልን የብልካን ብምባል ተወከስኮ ድሕሪዚ ጎይታ ነታ ሰበይቲ ከምዚ በላ ኣብ ምድሪ ኮለኺ ደጋጊመ ናባይ ክትምለሲ ጽዋዓኪ ነይረ ንልብኺ ትህብኒ እሞ ብቕኑዕ ልቢ ንምዙሓት ክትምህርን ካብ ሓጢያት ክትርሕቕን ደጋጊመ ለመንኩኺ ፍርቂ ለይቲ ከይተረፈ ናባኺ እንዳመጽኹ ብመንፈሰይ ደጋጊመ ናባይ ክትመጺ እድርኸኪ ነበርኩ ብነኸናፍርኪ የፍቅረካ ጎይታይ ትብልን እኳ እንተነበርኪ ልብኺ ካባይ ኣዝዩ ርሑቕ ነበረ ካብ ኣምላኽ ዝሕባእ ነገር የልቦን ከምዚ የልቦ ዶ ኣይትፈልጥን ንብዙሓት ካልኦት ኣዕሸኺ ንዓይ ግን ክትዕሽውና ኣይትኽእልን ደጋጊመ ብዙሕ ክትንስሕን ናባይ ክትምለስን ነጊሮምኺ ንስኺ ግና ኣይሰማዓክን ነቶም ዝለኣኽክዎም ኣይተቐበልክዮም ብቁጣ ዓዳ ኣባረርክዮም ንቓለይ ክትሰምዕሉ ኣብ ትኽእልሉ ቦታ ኣቐመጥኩኺ ንስኺ ግና ልብኺ ንኸይትህብኒ ተረርኪ ብትገብርዮ ዝነበርኪ ኩሉ ክፉእ ኣይሓፈርክን ኣይተጣዓስክን እውን ንልብኺ ኣትሪርኪ ካባይ ረሓኪ ኖ ሕጂ ኸኣ ንዘለኣለም ኣብ ዓዲ ጥፍኣት ቦትን ኣቲኺ ክትሰምዕኒ ነይሩኪ ልክዕ ከምዚ ምስ በላ ናብ ኢየሱስ ብምጥማት ብመሓላ ክትረግም ጀመረት ኣነ ኸኣ ኣጋንንቲ ርኩሳት መናፍስቲ ከም ዝመፁ ተረዳእኒ ንሳቶም ኣብ ውሽጣ ኣትዮም ንኢየሱስ ይረግሞ ነበሩ ኣብ ሲኦል ንዘለኣለም ምጥፋእ ክንደይኮን ይኸፍእ ገና ኣብ ምድሪ ከለኹም እቲ ዕድልን ክእለትን ምሳኹም ከሎ ንሰይጣን ተቃውሞ ንሱ ኻባትኩም ክሃድም እዩ ጎይታ ይብል ዓለም ኩሉ ኣብ ኣዘሎን ክሓልፍ እዩ ቃለይ ግና ንዘለኣለም